السلام عليكم ورحمة الله وبركاته. التدريب 11، ተድሪብ መበል 11። هات المثنى፣ ሙሰና ኣምፅእ ካብዚአን ቃላት። ንሱ ሙፍረድ ሂቡና ኣሎ። ሕጂ ሙሰና ኢና ንደሊ ዘለና። ጀምዕ ወዲእና ኣብ ሙሰና ንኣቱ ኣለና። ሙሰና ድማ ናይ ክልተ ሰብ ዝነግር እንታይ ሽሙ። هات المثنى، تفضل. سماعة። መን በኒ ሙሰና ናይ سماعة? سماعة ሃበኒ። سماعات። ሕጂ እሞ ሓቢባ ወላ ተጋገይ ما مشكلة። سماعة እንታይ ዓይነት ሙኣነስ ድያ ወላ ሙዘከር? سماعة። ሙኣነስ። ሙኣነስ። ሙኣነስ ካብ ኮነት ኣብቲ ሙሰና እንታይ ኢና ንውስኽ ኣብ መጨረሽታ? ኣሊፍን ታእ መፍቱሓን። ታእን ኣለፍን። ታእን ኣሊፍን ግን ታእ ከዓ መፍቱሓ ንገድፋ። እዎ፣ ምፍታሕ ታን፣ ታን ኢና ኣብ መጨረሽታ ታን ክትኸውን ኣለዎ። ሕጂ ሃብኒ እቲ ኑን። ኦኬ። ኑን። ሕጂ ሃብኒ እቲ ቃላት፣ እቲ ፊደላት። ሲን። ሲን። ሚም። ሚም። ዓይን። ዓይን። ኣንብብያ ሕጂ። ኣሊፍ። ኩላ ኣንብብያ። سماعتان። سماعتان። ርኢኺ፣ እዚኣ ታእ እንታይ ጌርክያ? ታእ መፍቱሓ ጌርክያ ነቲኣ መርቡጣ ዝነበር፣ ድሕሪኡ ግን ኣለፍን ኑን ወሲኺ። እዚኣ ታእ መርቡጣ፣ ታእ መፍቱሓ ጌርክያ፣ ኣለፍን ኑንን፣ سماعتان። سماعتا፣ ሰማ፣ ኣብዚኣ ኣለፍ ኣላ። ኣብዚኣ ከም ዘላ ኢና ንምፅእ። ሰ፣ ማ፣ እዚ ተቐየረን ሕጂ። ሲን ምስ ሲን፣ ሚም ምስ ሚም፣ ሸዳ ምስ ሸዳ፣ ኣለፍ ምስ ኣለፍ። እዚ ተቐየረን፣ እዚ ሰለስተ ሓርፍ፣ ሲን፣ ሚም፣ ኣለፍ። ድሕሪኡ ድማ ዓይን ከም ዘላ ትመፅእ ኣላ እዚኣ ዓይን። እንታይ ተቐይሩ? እዚኣ ታእ መርቡጣ ዝነበረት ታእ መፍቱሓ ኮይና፣ which is እንሀለት ኣብዚኣ። ዳሕራይ ኣለፍን ኑን ወሲኽና፣ سماعتان። سماعان ኣይብልን እየ፣ لأنه ታእ መርቡጣ ስለ ዘሎ سماعتان ክብል ኣለና፣ ሙኣነስ እንተኮይኑ። ኡስታዝ፣ سماعتان ጥራይ ኢና ንብል ዋላ سماعتين እውን ክንብል ንኽእል ኢና? ክትብል ትኽእል ኢኻ፣ سماعتان ወይ سماعتين፣ ሓቅኻ። ከድካ ከምታ ሙዘከር። እወ፣ ኣብዚኣ ኣለፍ እንተ ደኣ ኣብቲ ቦታ ናይ ፋዕል እንተ መፅያ ኣለፍ ትመፅእ፣ ቦታ ናይ ፍዑል እንተ መፅያ سماعتين ንብል። ሕጂ እቲ ፍልልይ ረኣይዎ ሕጂ። سماعتين፣ سماعتين፣ سماعتين። راسبين። ኣቡ ዓብደላ ሂብካኒ ነርካ راسبين ምሽ? እወ፣ ዝተረፈ። راسبين። ኣይዋ። ሕጂ እንታይ ፍልልይ ትርኢ ኣለኻ ኣብዚኣ بين سماعتين وراسبين? ኩሉ ያእ ኑን ውዳእ ኣሎ፣ ግን ፍልልይ ኣሎ። እዚ ሙሰና ምዃኑ ዝነግረኒ ኣሎ፣ እዚ ሙሰና ናይ ክልተ ምዃኑ፣ እዚ ድማ ናይ ሰለስተ ምዃኑ ዝነግረኒ ኣሎ። Even though ያእ ኑን፣ ያእ ኑን ተወዲኡ ኣሎ። ኣስተባህሉ ምሳይ። ሰማዓ፣ ቅድሚ እዚኣ ያእ እንታይ ሓርፍ ኣሎ? ብዚ እንታይ ኣሎ ብልዕሊ እቲ ሓርፍ? ፈትሓ። ፈትሓ። ቅድሚ እዚ ያእ እንታይ ኣሎ? ብዚ راسبين ክብል እንከለኹ። ከስራ። ከስራ። እንተ ደኣ ቅድሚ ያእ ከስራ መፅዩ፣ እዚ ጀምዕ ሙዘከር እዩ። እንተ ደኣ ፈትሓ መፅዩ፣ እዚ ሙሰና እዩ። ወላ ብያእ ኑን ይወዳእ እምበር፣ ኩሉ ሻዕ سماعتين እንተ ኢለ፣ وراسبين፣ راسبين ንብዙሓት እዩ። ወላ ከምኣ ሕጂ ነምፅእ። راسبين ንውሰዳ፣ እዚኣ سماعتين ንግደፋ። راسبين وراسبين ንበል። راسبين። راسبين። راسبين ሕጂ እንታይ? ብዙሓት ድዮም ወላ ክልተ እዮም? راسبين። ክልተ። ክልተ። ከመይ ጌርካ ፈሊጥካዮም? راسبين። እታ ፈትሓ ስለ ዘላ። ፈትሓ ስለ ዘላ። ኣብዚ ግን ከስራ ስለ ዘሎ راسبين ንብል። እቲ ያእን ኑንን ኮንፊውዝ ከይገብረኩም፣ ቅድሚኡ ዘሎ ምርኣይ። ቅድም እዚ፣ ትፈደሉ። እሙ ካምል እንተ ኢብራእ ዲን፣ ኦኬ፣ مشرط። ምሽጥ ማለት እንዲ ሓቀይ? مشرط እዚ ናይ ዶክተር፣ እዚ ናይ መጥብሒ። መጥብሒ። ኦ፣ መጥብሒ፣ ዋ፣ ዋ፣ ዋ። ሓቀይ ሙዘከር እዩ፣ ግን ሙሻሪጥ ዲና ንብል? مشرط ሕጂ ሙሰና ስለ ዝኾነ፣ ሙሰና ኩሉ ሻዕ ወይ ኣለፍ ኑን ኣብ መጨረሽትኡ ወይ ያእ ኑን ክመጽእ ኣለዎ። እወ። ሕጂ مشرطان። ምሽ፣ ምሽ። مشرطان። مشرط ኢልኪ። مشرطا፣ مشرطا። مشرطان። ኣይዋ፣ خلاص፣ ከምዚኣ ኣለፍ ወሲኸላ። مشرطان። ኣለፍ። እዚ ጣእ ምስ ኣለፍ ኣሲረ ኣለኹ። ምሽረጣን ወይ ምሽራ ምሽረጠይ፣ ምሽረጣያ፣ ምሽረጣይን። ኖ፣ ምሽረጠይን። ምሽረጠይን ወይ ምሽረጣን ወይ ምሽረጠይን። ክልቲኡ ይኸውን እዩ። እዚ እንተ ደኣ ቦታ ናይ ፋዕል መፂኡ ምሽረጣን፣ ወይ እዚ ቦታ ናይ መፍዑል እንተመፂኡ ምሽረጠይን። ብኩሉ ይኸውን እዩ፣ ብኣለፍ ብኑን ወይ ብያእ ኑን። ትፈደሊ። ኦኬ። ሚልዓቃት። ሚልዓቃ። ሕጂ واحد، اثنين، ثلاثة، أربعة، خمسة حرف እየን። ኣብ መጨረሽተአን ታእ መርቡጣ። ከመይ ጌርኪ ሙሰና ትገብርየን? ሚልዓቃ። እዚኣ ድማ ሕጂ ሚልዓቃት፣ ሚልዓቃታን፣ ሶሪ። ኣይዋ፣ ማሻኣላ ዓለይክ። ታእ መርቡጣ፣ እዚኣ ታእ መርቡጣ ዝነበረት ታእ መፍቱሓ ጌርክያ፣ ኣለፍን ኑንን ወሲኽኪ ድማ። ኻላስ፣ እቲ ካልእ ከም ዘሎ። ሚልዓቃታን። ኦኬ። ኢብራ? ኢብራታን። ኣው። ኣው ኢብረተይኒ። ኣይዋ። ወጅህ። ትርጉም፣ ትርጉም። ኢብራ መርፍእ፣ መርፍእ ማለት። ድሕሪኡ ወጅህ፣ ምሽ? ወጅህ። ወጅህ ድማ ገጽ። ወጅሃኒ፣ ክልተ ገጽ ማለት እዩ። ወይ ድማ ወጅሀይን፣ ወጅሀይኒ፣ ክልተ ገጹ። ወጅሀይን። ኦኬ። ማኢዳ፣ ማኢዳ ድማኒ መኣዲ ንበሎ፣ ምሽ? ኣይዋ። ወይ ሱፍራ፣ መኣዲ፣ ማኢዳ፣ ማኢደታኒ። ኣይዋ። ማኢደተይኒ ድማ። ኣይዋ፣ ማኢደተይኒ። ማኢደተይኒ። ዓይን፣ ሓንቲ ዓይኒ ማለት እዩ። ዓይነይን ኣው ዓይናን፣ ዓይናን ኣው ዓይነይን። ክልተ ዓይኒ። ዓይናን ወይ ዓይነይን። ألم نجعل له عينين ولسانا وشفتين። ዓይነይን። ክልተ ዓይኒ። ሰሪር፣ ሓንቲ ዓራት። ሰሪራን፣ ክልተ ዓራት። ወይ ከዓ ሰሪረይኒ፣ ክልተ ዓራት። Again። መላሓ። ሸዳ፣ ሸዳ ኣለዎ ኣብዚኣ። መላሓ። ኣይዋ፣ መላሓ። ማለት ጨው ዝኾናል ማለት እዩ? ጨው መግበረት እያ፣ ንእሽትለይ ጨው ንገብረላ። ናይ ጨው መትሓዚት፣ ኦኬ። እዋ። ናይ ጨው መትሓዚት ወይ ከዓ መነስነሲት። መላሓ። መላሓታን። ኣይዋ። መላሓታን። ነቲ ያታ መርቡጣ ናብ መፍቱሓ ቀይርና ኣሊፍ ኑን ንውስኽ። ኣው መላሓተይኒ። መላሓተይኒ፣ ክልተ ናይ ጨው ጥርሙዝ ወይ መግበሪ። ማሻኣላ። ቀደም። ቀደም። እግሪ ማለት እዩ። ቀደማት፣ ፊት፣ ፉት። እወ፣ ፉት፣ እወ፣ እግሪ፣ እወ። ቀደማት ክልተ እግሪ፣ ቀደመይኒ ድማ ክልተ፣ እወ። ቀደማት ቀደም? ወይ ቀደመይኒ። ኖ፣ ኖ፣ ቀደም። ንምንታይ ታት ቀደማት ኢልካ? ሙሰና እኳ እዩ እዚ። ቀደማ፣ ሙሰና ብምንታይ እዩ ዝውዳእ? ብኑን። ቀደማን፣ ሶሪ፣ ሶሪ፣ ቀደማን። ቀደማት እንተ ኢልካ ጀምዕ ሙአነስ ሳልም ትገብሮ ኣለኻ። እወ፣ እወ፣ ሓቅኻ። Which is ተጋግየዋ። ቀደማን። እወ፣ ቀደማን፣ እወ፣ ቀደማን ወቀደመይኒ። ኣይዋ፣ ቀደመይኒ። ኦኬ። ረቀባ፣ ረቀባ ድማ ክሳድ። ረቀባን፣ ረቀበይኒ። ኖ፣ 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 ኣቡ ዓብደላ፣ እቲ ሕጊ ተኸተል። ታእ እዚኣ ታእ መርቡጣ እንታይ ንገብራ? ኣይዋ፣ መፍቱሓ ንገብራ። ረቀበታን። ኣይዋ፣ ረቀበታን። ረቀበታን ወረቀበተይኒ። ኣይዋ። ኣይዋ። ተውቡ። ተውብ። ተውቡን ወይ ተውብ። ተውብ፣ ተውባን። ተውባን፣ ኣይዋ፣ ኣሌፍ ኑን። ወይ ተውበይኒ። ተውባን ወይ ተውበይኒ። ትርጉም ናይ ተውብ? ኦኬ፣ ሶ፣ ክዳን። ክዳን። ነዓም። ቀልብ። ቀልብ። ቀልባን ኦር ቀልቡን። ቀልባን ወይ? ቀልበይን። ቀልበይን። እዚኣ ድማ ቀልቢ ማለት እዩ። ደውራ። ما جعل الله لرجل من قلبين في جوفه ኣብ ቁርኣን። من قلبين። እንታይ ማለት እያ? ما جعل الله لرجل፣ ኣላህ ወዲ ሰብ ክልተ ልቢ ኣብ ሓደ ነፍሲ ይገበረን። قلبين፣ من قلبين في جوفه። ما جعل الله፣ ما جعل ገይሩ ማለት፣ ما ኖ ኣይገበረን። ما جعل الله لرجل، ما جعل الله لرجل من قلبين، من قلبين። ሕጂ ብዚኣ قلبين መፅያ። قلبين ንምንታይ قلبان ዘይመፀት? مفعول به ስለ ዝኾነት። ኖ፣ መጅሩር ስለ ዝኾነት። መጅሩር ስለ ዝኾነት፣ حرف جر ኣላ፣ ሚን። ላኑ ሚን ስለ ዘላ። እቲ መጅሩር ወይ መንሱብ ኩሉ ሻዕ ብያእን ኑንን እዩ ዝውዳእ። ሕጂ من قلبين፣ ሚን ስለ ዘሎ قلبين ኮይኑ፣ قلبان ይኮነን። ንሱ ክመፅእ እዩ ባዕሉ፣ በስ እዚ ካብ ፈለጥና። እያ ትብል? في جوفه، ما جعل الله لرجل من قلبين في جوفه. تفضل. ኦኬ። ደውራቅ ድማኒ ጃክ ማለት እዩ። ደውራቃን። ኣይዋ፣ ደውራቃን። ወይ ድማ ደውራቀይን። ደውራቀይን። ኣይዋ። ማሻኣላህ። በስ እቲ ሩል እንተተኸቲልና ባዕሉ ክመፅእ እቲ እንታይ ሽሙ። ደውራቃን፣ ደውራቀይን። ስጃዳ። ባይ ዘ ወይ ኣብዚ ገሊኦም ስጃዳ ብሉ፣ ገሊኦም ስጃዳ ብሉ። ብፈትሓ ወይ ብከስራ ብዘየገድስ። ኦኬ። ስጃዳ፣ ሶሪ። ኣይዋ። ከከም ገሊኡ ስጃዳ ብል፣ ሰጃዳ ብል። እዚኣ ታእ መርቡጥ ኣላታ፣ ሰጃዳታን። ኣይዋ፣ ማሻኣላህ። ታኒ፣ ስጃዳታኒ። ድማ እቲ ንሰግደሉ ቦታ ክስታይ ማለት እዩ። እዚ ድማ ስጃዳተይኒ።